ቁጠባሽ ወደን ኣብ ወርሒ ሚያዝያ ምንቁልቃሉ ተሓቢሩ መተካታ ደሞዝ ኣብ እዋን ሕማም ኣብ ምግታእ ለበዳ ኮሮና ኣወንታዊ ተራ ተጻዊት ተባሂሉ ፖሊስ ወደን 155 ኣብ ገበን ዝነጥፉ ሰባት ኣብ ትሕቲ ቀይዲ እትዩ ሃገረ ዴንማርክ ንሓተቲ ዕቁባ ናብ ኣፍሪቃ ክሰድድያ ተባሂሉ እዙ ሰላምታና ተቀበሉ ኣብ ርሑቅን ኣብ ቀረባን ትነብሩ ሰዓብቲ እዚ መርበብ ሓበሬታ እዚ ውህደት ሚድያ እዩ ብኣርስቲ ዝፈለመ ናይ ሎሚ 9 ሰነ 2021 ዜናዊ ትሕሶና ናብ ዝርዝራቱ ዝወስደኩም ኣቅራቢ ዝመደብ ሳሙኤል ሓጎሴ ሰናይ ምክታል ቁጠባሽ ወደን ኣብ ወርሒ ሚያዝያ ምንቁልቃሉ ተሓቢሩ ዕቤት ቁጠባሽ ወደን ኣብ ወርሒ ሚያዝያ ብ1.4% ከም ዝቀነሰ ማእከላይ ቤት ጽሕፈት ስታቲስቲክስ ዝሃገረ ትማሊ 8 ሰነ ኣብ ዝውፅኦ ጸብጻብ ቃልዑ ቀንዲ ጠንቂ ናይ ዝምንቁልቃል ተባሂሉ ዝግለጽካ ምቕናስ ናይ ምህላኽ ዓቕሚ ስድራቤታት ሽወደን ምዃኑ ይሕበር ምቕናስ ሃላኺ ዓቕሚ ስድራቤታት ሽወደን እቲ ዝዓበየ ነዚ ምንቁልቃል ዘስዓበ ረቑሒ ምዃኑ እውን ይድገም ኣብ ባንኪ ኖርዲያ ከም ሓላፊ ክፍሊ ቁጠባዊ መጽናዕታት ኮይኑ ዝሰርሕ ቶርብሮይን ኤሳክሶን ነዛ መልኪቱ ኣብ ዝሃቦ መብርሂ እቲ ምንቁልቃል ግዝያዊ ከም ዝኾነን ድሕሪ ቅልውላው ኮሮና ቫይረስ ቁጠባሽ ወደን ኣዝዩ ክመሓየሽ ዘመልክት ብዙሓት ምልክታት ኣለዎ ክብል ይድምድም መተካታ ደሞዝ ኣብ እዋን ሕማም ኣብ ምግታእ ለበዳ ኮሮና ኣወንታዊ ተራ ተጻዊት ተባሂሉ እቲ ኣብ እዋን ምስፍሕፋሕ ኮሮና ቫይረስ ዝተኣታተወ ብሕማም ምኽንያት ካብ ስራሕ ንዝበኸረ ሰብ ዝወሃብ ዝነበረ መተካታ ደሞዝ ኣብ ምግታእ ምስፍሕፋሕ ለበዳ ኮሮና ቫይረስ ኣወንታዊ ተራ ከም ተጻወተ ካብ በዓል መዚ ማሕበራዊ ውሕስነት ዝወፅእ ጸብጻብ ኣመልኪቱ ይኹን እምበር እቲ ግዝያዊ ተባሂሉ ዝተኣታተወ ምቅያራት ንቐጻሊ ከም ዘለዎ ክቕጽል ምእንቲ ብመንግስቲ ዝኾነ ዝተሓስበ ነገር ከም ዘየለ ሚኒስተር ማሕበራዊ ውሕስነት ዝኾነ ኣርዴላን ሻክሮቦሚስ ሬድሽ ወደን ኣብ ዝገበሮ ዝርብ ሓቢሩ ንሱ ኣብ መግለፂኡ እቶም ናብ ከምዚ ዓይነት ስምምዕ ዝበፅሑ ወገናት ሕጂ እውን ተራዳዲኦም ምቅያራት ክገብርሉ ከም ዝኽእሉ የረድእ ኣብ ሽወደን ሓሚምካ ካብ ስራሕ ምስ እትበክር እታ ቀዳመይቲ መዓልቲ ደሞዝካ ከም ዝቁረፅ ክግበር ድሕሪ ምጽናሕ ምስ ምስፋሕፋሕ ለበዳ ኮሮና ቫይረስ ከዓ መንግስቲ ሽወደን ምስ መሻርክቲ ሰልፍታት ብምርድዳእ ሓሚሞም ንዝበክሩ ሰባት ካብ ቤት ጽሕፈት ማሕበራዊ ውሕስነት መተካእታ ናይ ቀዳመይቲ መዓልቲ ብኩራት ዝኸውን ገንዘብ ከም ዝሃቦም ዝገበረ ምኽንያት ምዃኑ ይንገር ፖሊስ ሽወደን 155 ኣብ ገበናት ዝነጥፉ ሰባት ኣብ ትሕቲ ቀይዲ የእትዩ ኣብ ሽወደንን ኣብ ካልኦት ሃገራትን ኣብ ዝተገብረ ሓበራዊ ወፍሪ ኣንጻር ውድብ ገበናት ኣስታት 800 ሰባት ኣብ ትሕቲ ቀይዲ ከም ዝኣተዉ ዝተፈላለዩ ማዕከናት ዜና ዓለም ኣቃሊዐን እቲ ኦፕሬሽን ትሮጃን ዝተሰመየ ስርሒት ኣብ ሽወደን ምቕያድ ናይዞም 155 ሰብ ዝተፈላለዩ ገበናት ዝጥርጠሩ ሰባት ከም ዘስዓበ ፖሊስ ወደን ኣብ ዘውፅኦ ጸብጻብ ኣቃሊዑ እቲ ብደረጃ ዓለም ኣስታት 100,000 ፖሊስ ዝተሳተፍዎ ብዓይነቱ ዝሰፍሐ ተባሂሉ ዝተገልጸ ስርሒት ጻዕርታት ፌደራላዊ ቤት ጽሕፈት ገበናዊ ምርመራ ሕቡራት መንግስታት ኣሜሪካ ወይ እውን FBI ዝተዓወተ ስርሒት ምዃኑ ይግለጽ እቲ ቤት ጽሕፈት ንንጥፈታት ናይቶም ገበነኛታት ንምቁጻር ካብ ዝብል ነቶም ገበነኛታት ክስሕብ ከም ዝኽእል ኣኖም ዝተሰመየ ውሑስ ናይ መራኸቢ መስኖ ፈጢሩ ንንጥፈታቶም ንነዊሕ እዋን ክቆጻጸርን ንኻልኦት ሃገራት ንገበን ዝምልከት ተኣፋፊ ሓበሬታ ብምልዋጥን ኣብ ልዕሊ ገበነኛታት ውድብ ሃገራዊ ወፍሪ ከካይድ ከም ዝተዓወተ ፖሊስ ወደን በቲ ዝረኸቦ ሓበሬታ ብዓሰርተታት ዝቁጸር ውጥን ቅትለት ክወጽ ከም ዝኽእል ሓቢሩ ውድብ ገበናትን ብጥኢት ዝግበር ምክትታልን ኣብ ሽወደን እምብዛገኒን ምህላው ዓበይቲ ጋዜጣታት ዓለምና ከም መዛረቢ ዛዕባ ገይረንኦ ምቕናየን ይዝከር ዴንማርክ ንሓተቲ ዕቁባ ናብ ኣፍሪቃ ክሰድድያ ተባሂሉ ሃገረ ዴንማርክ ነቶም ዓዳ ዕቁባ ዝሓቱ ሰባት ካብ ውሳኔን ዝውሃቦም ኣብ ኣፍሪቃ ዝመስረተ ማእከላት ዕቁባ ክተጽንሖም ከም ዝኽእላ እማመ ከም ዘጽድቐት ዝተፈላለዩ ማዕከናት ዜና ዓለም ጸብጺበን እቲ ውሳኔ ንቁጥዐ ውድብ ሕብራት ሃገራት ኤውሮጳዊ ሕብረትን ካልኦት ትካላዊ ሰብኣዊ መሰላትን ዝቕስቅስ ምንባር እውን ጋዜጣታት ሽወደን ይገልጻ ብወገን ሽወደን ሰልፊ ሞዴራተር ብዴንማርክ ዝተወስደ ውሳኔ ብኣወንታ ክሪኦ እንከሎ እቲ ኣብ ሕቶ ስደተኛታት ቀላሲ ተራ ዝጻወት ሰልፊ ስቨሪያ ዲሞክራትና ከዓ ብመገዲ ኣብ ወንበሩ ኣቢሉ ኣብ ሽወደን ተመሳሳሊ ኣገባት ክተኣታተው ከም ዘድሊ ጋዜጣ ኣፍቶም ብላንድ ኣቃሊዓ ንሱ መግለጺኡ እቶም ዕቁባ ዘድልዮም ሰባት ኣብ ብቐረባ እትርከብ ሃገር እምበር ካብቲ ቦታ ግጭት ብኣማይት ዝቁጸር ማይላት ርሒቐን ኣብ ዝርከባ ሃገራት ኣይኮኑን ዕቁባ ክሓቱ ዘለዎም ክብል ተስሚሩሉ ከምዚ ምስ እንገብር እውን
እቲ ብሰሃራን ማእከላይ ባሕርን ኣቢልካ ናብ ኤውሮጳ ንምእታው ዝግበር ህይወት ዝሓት ሓደገኛ ፈተናታት ደው ከም ዝብልን ክንገብር ኢና ክብል ኣስሚሩሉ ዝኸበርኩም ተዓዘብትና ምስ ዓበይቲ ዜናታትና ይኹም ፀኒሕኩም ቀፂሉ ተወሳኺ ሓፀርቲ ዜና እንቕርበሉ መደብ ክህልወና እዩ ኣይተርሕቑ ኣብ ውሽጢ ዝሓለፈ 24 ሰዓታት 16 ሰባት ብኮሮና ቫይረስ ተለኺፎም ድሕሪ ምጽናሕ ከም ዝሞቱ ተሓቢሩ ብዓልመዚ ህዝባዊ ጥዕና ሽወደን ንዝሓበረ ቁፅሪ ናይቶም ኣብ ሽወደን ብሰንኪ መልከፍቲ ኮሮና ቫይረስ ህይወቶም ዝሰኣኑ ሰባት ናብ 14562 ክብ ከም ዝበለ ምስ ሓበረ እዩ ኣብ ጎደናታት ስቶክሆልም ሓሺሽ ኣብ ምሻጥ ተዋፊሮም ዝጸንሑ 8 ሰባት ኣብ ትሕቲ ቀይዲ እትዮም እቶም ግዳያት ፖሊስ ኣብቲ ከተማ ብዘካየደ ውሁድ ስርሒት ከም ዝተታሕዙ ካብ ፖሊስ ሽወደን ዝተረኽበ ሓበሬታ ይንጽር ኤውሮጳዊ ሕብረት ኣብቲ ዞባ ዝንቀሳቐሱ ሰባት ምስክርነት ክታበት ሒዞም ክገሹ ዝጠቕልብ ኣቕሪቦ ዝነበረ እማመ ከም ዘጽደቆ ካብቲ ሕብረት ዝተረኽበ ዜና ገሊጹ ገያሾ ኣብቲ ሕብረት ካብን ናብን ክብሉ ከለዉ ነዚ ምስክርነት ሒዞም ከም ዝኸዱ ክግበር እቲ መብርሂ ይሕበር ኣብ ሰሜናዊ ምብራቕ ከተማ ኢቶቦሪ ያልቦ ኣብ ዝተሰመየ ቦታ ኣብ መንጎ ክልተ ተጻረርቲ ጉጅለታት ብዝተፈጥረ ግጭት ንፖሊስ ናይቲ ዞባ ሕማም ርእሲ ይፈጢሩሉ ከም ዝርከብ ካብ ጋዜጣ ኣፍቶም ብላንዴስ ዝተረኽበ ሓበሬታ ይረድእ ፖሊስ ሎሚ ወጋሕታ ኣብ ዝገበሮ ወፍሪ ኣብቲ ግጭት ኢድ ዘለዎም 7 ሰባት ኣብ ትሕቲ ቀይዲ ይእትዩሎ ዝኸበርኩም ተኸታተልትና ንሎሚ ዝበልናዮም ትሕዝቶና እዞም ዝረኣኹሞም ነይሮም ኣብ ዝቕፅል መዓልትታት ብኻልእ ዜናዊ ትሕዝቶ ክሳብ ንራኸብ ደሓን ኩኑ ኢልና ቅድሚ ፍናውና ሓበሬታ ኣለና እዚ መደብ እዚ ናባኹም እንብፅሓሉ ናይ ሓበሬታ መርበብ እዩ ናብ ኩሉ ክበፅሕ ሼር ብምግባር ላይክ ብምግባር በዚ ዝስዕብ ኢሜይልና ድማ ሃናፂ ርእይቶኹም ክንፅበይና ብዝተረፈ ሰናይ ቅነ እንዳበልና ኣብ ዝቕፅል መዓልትታት ክንራኸብ ምዃንና እንዳሓበርና ንፋነወኩም ሰላም